ልሳን። ኣብ ሓቀኛ ዛንታ ዝተመርኮሰት ልብ ወለዳዊት ዛንታ። ደራሲ ነጋሲ ወልደማርያም ገስጋሲ። ኣነን ንሳን። ሰላምታና የብጻሕኩም ፍትዋት ተኸታተልትና፣ ከመይ ቀኒኹም? ኣብ ዝሓለፈ መደብና ቀዳማይ ክፋል ትሕዝቶ ኣብ ሓቀኛ ዛንታ ዝተመርኮሰት ኣነን ንሳን ዘርእስታ ልብ ወለዳዊት ዛንታ ምቕራብና ዝዝከር እዩ። ንሎሚ እውን ካልኣይ ክፋል ኢና ሒዝናልኩም ቀሪብና ዘለና። ኣቐዲመ ኮመንት፣ ሼር፣ ላይክ ከምኡውን ሰብስክራይብ ምግባር ኣይትረስዑ እናበልኩ ናብታ ዛንታ የስግረኩም። ኣብ ዝሓለፈ ቀዳማይ ክፋል ትሕዝቶ ሓቀኛ ዛንታ ኣነን ንሳን፣ ዳንኤል ናብ ጾሮና ከም ዝተመልሰን ንስፖርታዊ ንጥፈታት ክብገስ ምዃኑ ከም ዝተሓበሮን፣ እንተኾነ ግን ብምኽንያት ናይ ኣዲኡ ሕማም ዕረፍቲ ክስደድ ይጽበ ምስ ምንባሩ ከም ዘይተቐበሎን ተኸታቲልና ነይርና። ቀዳማይ ምዕራፍ ካልኣይ ክፋል ዛንታ ኣነን ንሳን ትቕጽል። ቀትሪ ከባቢ ሰዓት ፋዱስ ፍርቂ መዓልቲ፣ ዋርዋርታ ጸሓይ ብዘይተቐጻጺ ንግስነቱ ኣዊጁ፣ ንምድረ ሰማይ ኣንጺሁ ከብቅዕ፣ ንፍጡራት ግና ክጻባእ ዝተበገሰን ክመስል ጸላዕላዕ ኣቢሉና ነበረ። ብመንገዲ መሬት ዝተፍኦ ሙቖት ሃገግ ክብል ብምጅማሩ፣ ግዳይ ሃሩር ጌርና ከይኣኽሎ፣ ነዛ ሰምታ ተቓጺጹ ንዕረፍትና ካባና ኣርሒቕዎ ነበረ። ድሕሪ ሰዓታት ምሳሕ ናይ ዕረፍቲ ክፍለ ግዜ እዩ ዝነበረ። ገለ ምስ ሙቖት ዝተዓራረኹ ዝመስሉ ኣባላትና ንሙቖት ግዲ ከይገበሩ ክድቅሱ እንከለዉ፣ ኣነን ኣዚንን ዓዲ ዃላን ግን ንዝነገሰ ሙቖት ምጻሩ ከም ዝሰኣና ኣብ ትሕቲ መቒዕ ኣጽሊልና ኣብ ዕላል ነበርና። እንታይ ዝበልዎ ጸሓይ በጃኻ? ምረቱ ገለጸ ኣዛን። ኣብቲ ከባቢ ዝነበሮ ጽልኢ ካባይ ዝሓይሽ ኣይነበረን። ንፋሱን ጸሓዩን ዝተቋጸሩን ክመስሉ ብሓደ ዝዘንቡና። እንታይ ዝገበርና ሰባት ኢና በጃኻ? ዘገርም እኳ እዩ። ቀጸለ ጽላኣት ከም ዝሓደሮ። እንታይ ደኣ ዝተወዳእካ ትመስል? በልክዎ ኩነታቱ ተገንዚበ። ብዛዕባ እቲ ከባቢ ዝዛረቦ ቀጻልን ተደጋጋምን ቃንኡ ስለ ዝነበረ እየ ከምኡ ኢለ ዝሓቶ ዝነበርኩ። ዳርጋ ከምኡ እየ ዳኒ። ኣብ ከተማ ንዝነብር ሰብ እዚ ከባቢ ከመይ ኢሉ ክሰማማዓኒ ትጽበ? ሕርቕ በለ። ኣይ ካብ ንፋሱ፣ ኣይ ካብ ጸሓዩ፣ ኣይ ካብ ዘረባ ከም ዝጠፍኦ ርእሱ ንየማነ ጸጋም ኣዚሩ ከንፈሩ በስናኑ ነኸሰ። ኣዚን፣ እዚ ከባቢ ቅድሚ ኣጢኻ ትፈልጦ ክንስኻስ ጋሻ ኾንካ ትቐርብ ምህላውካ ይገርመኒ ኣሎ። ኣብ ርእሲኡ ትኹረተይ ዓቢ ነበረ። ይርእየካ ከም ዘለኹ ነዚ ከባቢ ናይዚ ነዊሕ እዋን ዝተፈለኻዮ ባህሪኡ ዝጠፍኣካ ትመስል ኣለኻ። እንታይ እቲ ምኽንያት? ዝብለኒ ንምስማዕ ድሉው ነበርኩ። እዚ ክብለካ ዝኽእል ኣይኮንኩን። ምኽንያቱ ቃላት ይኹን መግለጺ ዝረኽበሉ ኣይኮንኩን። ስዑር መንፈስ ነበሮ። ዶ ከምኡ ድዩ ዝኸውን ዘሎ? ብመልሱ ዕጉብ ኣይነበርኩን። እቲ ውድድር ድሕሪ ክልተ ቅነ እዩ ክጅምር ተወሲኑ ዘሎ። ዕላልና ኣባና ጥራይ ምትራፉ ዘቖጥዖ ዝመስል ዓዲ ዃላ ኣብ መንጎ ብምእታው ዝርርብና ከም ዝብተኽ ገበረ። ጽቡቕ ውሳኔ ወሲኑ። ኢታ ዓዲ ዃላ፣ ይቕሬታ፣ እዚ ዕላል ናይ በይንና ዶ ጌርናዮ? በልክዎ ስክፍታ ከም ዝቐንጠወኒ። ናይዚ ሙቐት ከይኣኽለና ንስኹም ከኣ ክትጓንዩና? እንታይ ኮንኩም ኣታ? ከምኡ ዘይግበር። ከም ዝተቖጥዐ ቃላቱ ነገሩ። ዓዲ ዃላ ኣብ ቮሊቦል ካብቶም ጋንታና እትሕበነሎም ተጻወትቲ እዩ ዝነበረ። ክብብ ዝበለ ብሩህ ገጽ ምስ ስግስግ ዝበለ ጸጉሪ ርእሲ መለለዪኡ እዩ። ሰላሳታት ዕድመ ዝረገጸ ልምሉም ተኽለ ሰብነት ዝውንን ሕዉሱን ገርህን ዋጾ ጎበዝ እዩ ዝነበረ። ንሕናኸ መኣስ ኢና ናብኡ ክንከይድ ተወሲንልና ዘሎ? ኣስቂጡ ዝጸንሐ ኣዛን ሓተተ ህድእ ኢሉ። ጽባሕ፣ በለ ዓዲ ዃላ ቅልጥፍ ኢሉ። ካብዚ ዲና ክንብገስ? ድሒረ ሓተትኩ ክበርሃለይ ስለ ዝደለኹ። ኖ፣ ካብ እንዳ ቦጦሎኒ ኢና ክንብገስ፣ ኢሉ ዘረብኡ ደምደመ ዓዲ ዃላ። ሰማይ ድብንብን ኢሉ ደበና ኣንጠጥዩ ነበረ። ከፊላዊ ንፋስ እውን ስለ ዝነበሮ፣ መጠናዊ ዛሕሊ እናፈነወ ንምድረ ሰማይ ከህድእ ጻዕሩ ቀጻሊ እዩ ነይሩ። ብደበና ዝተጋረደት ጸሓይ ዓቕላ ከም ዝጸበባ ከተርኢ ዝደለየት ክትመስል፣ ስሕት ኢላ ጩራታት ካብ ምስዳድ ድሕር ትብል ኣይነበረትን። ኣብ እዋናዊ ስራሓ ዝቃጸጻ ትደሊ ትመስል ኣይነበረትን። ኣብ ቁርቁስ ዝጸልመተት ጸሓይ ንዝወረዳ ግርደት ኣብ ምእላይ ዝተጻወተቶ ግደ ቀሊል እኳ እንተዘይነበረ፣ ስሕት ኢሉ ዝረአ ሃሳስ ጩራታት እንተዘይኮይኑ፣ ንዝነበረ ደበና ዝብድህ ዓቕሚ ኣይነበረን። ካብ ተሃድሶ ዝወጻኹላ ወርሒ ጥሪ ዕለት 20 ናይ 2016 እዩ ዝነበረ። ድሕሪ ናይ 9 ወርሒ መቕጻዕተይ፣ ናብቲ ኣደ ኣሃዱየይ እትርከበሉ ክሳድ ድሩይ ዝበሃል ቦታ ካብ ዝምለስ ሰሙነይ ረጊጸ ነበርኩ። ክሳድ ድሩይ ወሽመጥ ክትብሎ እትደፍር መቓምጦ ኣሃድና ብርኽ ዝበሎ ኮይኑ፣ ንንፋስን ጸሓይን ቀዳምነት ዝተሓርየ ክመስል ቀዳማይ ተጠቃዓይ ቦታ እዩ ዝነበረ። ብብዝሒ ዝረኣዩ ዓበይቲ ኣግራብ ሰራው ኣብ ልዕልና ንኸጽልሉልና ዝደለዩ እንክመስሉ፣ ኣብ ልዕሊ ነፍሲ ወከፍ ኣንደራት ተኾዲሞም ይረኣዩ። ስሕት ኢሎም ድማ ዓላን መቒዕን ንፈውሲ ማሕላ ይርከቡ። ሕራይ ዳንኤል፣ ከመይ ቀኒኻ? መሓመድ ኣብ ዝደነኖ ጣውላ ኮይኑ ሰላምትኡ ፈነወ። ኣብ ስራሕ ኣብ ዝህልወሉ ግዜ ዝጥቀመላ ናይ ወትሩ ኣመሉ እያ። ብሓንቲ ወንጭፍ ክልተ ዑፍ ዝበሃል ብሂል ኣብኡ ብመደብ እያ ትሰርሕ። መሓመድ ኣዛዚ ጋንታይ ኮይኑ፣ ንኸባቢ 5 ዓመት ኣብ ትሕቲ ጽላል ጋንትኡ ከም ሓኪም ኮይነ ኣገልጊለ እየ። ከም መራሒ ጋንታና ተመዚዙ ካብ ዝመጸና ንደሓር፣ ኣብ ስርሑን ኣካይድኡን ዝነበሮ ዕቱብነት መግለጺ ስርሑ እዩ ዝነበረ። ብስራሕ ክትንቀሳቐስ ስለ ዝኾንካ፣ ቀልጢፍካ ንብረትካ ጠራንፍ። ካብ ዝደነኖ ብምቕናዕ ሓሳባቱ ፈንዩ ንዝህቦ መልሲ ክሰምዕ ኣእዛኑ ጸለወ። እዋእ፣ እንታይ ደኣ ሃንደበት? ግር ከም ዝበለኒ ኮይነ ሓተትኩ። ሃንደበት ኣብ ውትህድርና ኪኖ ኣብ ኲናት ኣብ ስራሕ እውን ኣገዳስነት ከም ዘለዋ ዝርድኦ ኣይነበርኩን። ነገር ውትህድርና ዝረሳዕካዮ ዶ ትመስል ኣለኻ ሓቀይ? መሓመድ ቀልጢፉ ስምዒተይ ስለ ዘንበቦ ክሓርቕ ኣስተብሃልኩሉ። ተረፍ ሕርቃኑ ኣብ ኣእዳዉ ዝቐርቀራ ፒሮ ኔው ነጀው ኣበላ። ምስኣ ክቃለስ ከም ዝደለየ ብኽልተ ኣእዳዉ ኣጥቢቑ ሓዛ። ኖ፣ ኣይረሳዕክዎን፣ ዘይተጸበኽዎ ስለ ዝኾነኒ እየ። ፍርሒ ወሪርኒ፣ ርእሰይ ኣድኒነ መለስኩሉ። ከም ሓላፊየይ መጠን ገጹ ደፊረ ዝጥምቶ ኣይነበርኩን። ዕቱብ ፍረ ገጹ ንወተሃደር ተባሂሉ ዝተፈጥረ እዩ ዘምስሎ። ናበይኸ? ካብ ፍርሒ ከይወጻእኩ ናብ ሕቶይ ተመለስኩ። ዝተሓረኽሉ ዕዮ ንምፍላጥ ህዉኽ ነበርኩ። እምበር፣ ፈትየ ጸሊኤ ከም ዝነቅልሲ ይፈልጥ ነበርኩ። ኣብ ዝመጽእ ሰሙን ስፖርታዊ ንጥፈታት ኣሃዱና ክካየድ ስለ ዝኾነ ናብኡ ክትከይድ ኢኻ። ኣፍ ኣመለይ ጉዳይ ስርሑ እናካወነ፣ ካባይ ንላዕሊ ንዝጽሕፈሉ ወረቓቕቲ ዝሓረየ እዩ ዝመስል። ኣንታ መሓመድ፣ ምዝራብ ስኢነ ልኸት በልኩ። ሰንበድኩ እውን። ኣቓልቦ ዘይሃበኒ መሲሉኒ፣ ምሳይ ምህላውን ዘይምህላውን ከረጋግጽ ኣዒንተይ ናብኡ ገጸይ ሰደድኩ። ኣንታ መሓመድ፣ ዕረፍቲ እናተጸበኹስ ካን ናብ ስፖርት ኢልካ ኣሎ ዘረባ? ከይገረመኒ ኣይተረፈን። ዕረፍቲ ዝብል ሓሳብ ጠጅኡ ዝነበረ ኣእምሮይ ክኮላለፍ ግድን ነይሩ። "ወይለይ ወዲ!" ክቐጽዓኒ ከም ዝደለየ ኣዒንቱ ከም ኲናት ናብ ገጸይ ወርወረለይ። "ቅድሚ ጉዳይ ኣሃዱ ዝስራዕ ጉዳይ ስለ ዘይብልና፣ እዛ ዝብለካ ጥራይ ግበር።" ዕቱብነት ገጹ ናብ ከሰል ጸረየ። ምቅይያር ናይ ገጹ ኣብ ርእሰይ ጠመተ ንኽቕይር ዘገደዶ መሰለ። "ካልእ ድማ መን ዶ ዕረፍቲ ተኻይደን ኢኻ ዝበለካ ሰብ ኣሎ እዩ?" ብመጠኑ ነዲሩ መለሰለይ። ምምልላሰይ ከም ዘይተዋሕጠሉ ከርእየኒ ከም ዝደለየ ገጹ ኣጸልመቶ። "ኣንታ መሓመድ፣ ሽግራተይ እናፈለጥካ?" ሰንፈላል ኮንኩ። ኣብ ሓሳበይ ዘይነበረ ጉዳይ ኣልዒሉ ብምዝራቡ፣ ካብ መደበይ ከም ዘታረፈኒ ገይረ ስለ ዝወሰድክዎ፣ ብዓይኒ ጽልኢ ክጥምቶ ኣይደንጎኹን። "በጃኻ እባ ገለ ግበር!" ዝተመናነ ሓሳባት ከም መንደረጋሕ ክዘንበኒ ይፍለጠኒ ነይሩ። ነገራት መሓመድ ካብ ኣንጻራዊ ባህሪ ዝተበገሰ ኮይኑ ተሰማዓኒ። "በጃኻ እባ ገለ ግበር!" "ሕጂ ንግዚኡ ኣይክሰምዓካን እየ።" ኣፍለጠኒ ናብ ወረቓቕቱ እናጠመተ። ዘረባ ምንዋሕ ኣብ መሓመድ ቦታ የብላን። ቆራጽ ስጉምቱ ኣብ ሓላፍነቱ ዓቢ ጽልዋ ከም ዘለዋ ናይ ቀረባ ቀረብቱ ዝምስክርዎ ሓቂ እዩ። "ኣንታ ወዲ፣ ከላም ከየብዛሕካ ጥራይ ተበገስ። ብጾትካ ይጽበዩኻ ስለ ዘለዉ ከይትድንጉዮም። ሃየ ንብረትካ ኣልዕል።" ትእዛዝ ከም ዝሓይሽ ግዲ ተረዲኡ፣ ንዘረባይ ኣሞንጊዩ ትእዛዙ ኣመሓላለፈ። ትእዛዝ ከም ዘይጥሕስ ስለ ዝተረድአ፣ ክዕጽቕ ግድን እዩ። "ናይ ቀረባ ሓለፍትኻ ኣብኡ ምሳኻ ስለ ዘለዉ፣ ኩነታትካ ድማ ተሓቢርዎም ስለ ዘሎ፣ ምስኦም ተረዳዳእ ኢኻ። ሰናይ ቅነ ኸኣ ግበረልኩም።" በለኒ ካብ ዝተቐመጦ መንበር ብምትንሳእ። ንብሕተይ ገዲፉኒ ኸኣ ንቕድሚኡ መረሸ። ኣብ ቅድሚኡ ምህላወይ ዘተሓሳስቦ ኣይመስልን። ዋይ ሞሲባ! ንበይነይ ኣህተፍተፍኩ። ውሳነ መሓመድ ከገማድሕ ንኻልኢታት ኣብ ዝነበርኩዎ ደረቕኩ። ተስፋ ብዝቖረጸ ኣጠማምታ እየ ዝጥምቶ ነይረ። የግዳ ዝብሎ ስለ ዝጠፍኣኒ ጭንቕ ኢለ ተረፍኩ። "ሕራይ በል፣ ከም ፍቓድካ ይኹን።" ዘረባይ ሃሳስ ስምዒት ዝዓብለሎ ስለ ዝነበረ ከይፈተኹ ተሰማማዕኩ። ሓንቲ ዝነበረትኒ ምርጫ ንሳ እያ። ድሌተይን ስምዒተይን ከም ዝቓደረ ግራት ተመሳሲሉ ነበረ። ፍረ ዝሰኣንኩሉ ዘረባ ጼረ ድማ ናብ ምጥርናፍ ንብረተይ ኣተኹ። ሳንጣይ ተኾልኪለ ኸኣ ካብ ክሳድ ድሩይ ተበጊሰ ናብቲ ስፖርታዊ ንጥፈታት ኣሃዱና ንምጥርናፍ ዝተሓርየ ደዓሮ ዝበሃል ዓዲ ገስገስኩ።